ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ህዝቢ ትግራይ ኣብ ልዕሊ ፋሽስቲ ኣብይ ኣሕመድን መላፍንቱ ዝኾኑ ሓይልታት ወረርትን የካይዶ ዘሎ ኩለ መዳያዊ ቃልሲ ኣጠናኺሩ ቀፂሉሉ ኣሎ። ኣብ ሕቑፊ ጸላኢ ዝርከብ ህዝብና እውን እምቢ ኣይግዛእን ኢሉ ሓሪኑ እናተጋደለ ይርከብ። በዚ መሰረት ኣብ ከተማ ኣኽሱም ዝመረጽናዮ ህዝባዊ መንግስትና ናብ ቦትኡ ይመለስ ዝብል መልእኽትን ካልኦትን ዝሓዘ ጽሑፍ ኣብ ሙሉእ እታ ከተማ ናብ ትማሊ ሶኒ ኣብ ዘውግሕ ለይቲ ከም ዝተበተነን ከም ዝተጠቅዐን ምንጭታትና ሓቢሮም ኣለዉ። እዚ ዝመረጽናዮ ህዝባዊ መንግስትና ናብ ቦትኡ ይመለስ፣ ዕሱብ ባዕዳዊ ሰራዊት ውልቀ መላኽ ኢሳያስ ኣፈወርቅን ዕጡቓት ተስፋሕፋሕቲ ሓይልታት ትምክሕቲ ኣምሓራን ካብ ትግራይና ይውፁ ዝብሉ መልእኽትታት ዝሓዘ ወረቐት ኣብቲ ወተሃደራት ፋሽስቲ ኣብይ ዝነብሩሉ ካምቦ እውን ከይተረፈ ከም ዝተበተነ ንምፍላጥ ተኻኢሉ ኣሎ። ብኻሊእ ዜና ፋሽስቲ ኣብይ ኣሕመድ እቶም ብዕለት 19ን 20ን ሕዳር 2013 ዓመተ ምህረት ኣብ ከተማ ኣኽሱም ብዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ዝተጨፍጨፉ ወገናትና ዝዓረፍሉ ጅምላዊ መቃብራት ጽባሕ 18ን 19ን ጉንበት ንምኹዓት ከም ዝተዳለወ ምንጭታትና ሓቢሮም ኣለዉ። ህዝብና ነዚ ፋሽስቲ ኣብይ ኣሕመድ ኣብቲ ጅምላዊ መቃብራት ሓሲብዎ ዘሎ ኳዕቲ ቆቋሕ ኮይኑ ንኽከታተል ድማ ንጽውዕ። ብዲሞክራሲያዊ መንገዲ ዝመረጽናዮ መንግስቲ ኣብ ዝሓፀረ እዋን ናብ ንቡር ቦትኡ ንምምላስ ሕዚ እውን ካባና ትጽቢት ዝግበር ኩሉ ዓይነት መስዋእቲ ክንከፍል ድልዋት ኢና ኢሎም ኣለዉ ነበርቲ ዞባ ደቡብ ትግራይ። ኣብዚ ዙርያ ዝተዋደደ ጸብጻብ ወኪልና ካብ ሓራ መሬት ከም ዝስዕብ ክቐርቦ እዩ። ፋሽስት ኣብይ ኣሕመድን ባዕዳዊ ወራሪ ሰራዊት ውልቀ መላኺ ኢሳያስ ኣፈወርቅን ካብ ኩሎም ክልላት እዚ ሃገር ዝተውፃፅኡ ዕጡቓት ሓይልታትን ኣብ ልዕሊ ህዝቢ ትግራይ የካይድዎ ዘለዉ ዘርኢ ናይ ምጽናት ኩናት ብዓለም ለኻዊ ምሁራት ቀጻሊ ብዕምቆት ዝስፈን መበገሲ ዋላ እኳ እንተሃለዎ፣ ህዝቢ ትግራይ ብዲሞክራሲያዊ መንገዲ ብዝመረፅካዮ መንግስቲ ኣይትመሓደር፣ ንሕና ብንብለካ ተገዚእኻን ርእስኻ ድንካን ክትነብር ኣለካ ዝብል ንባርነታዊ ደልሃመት ኣተሓሳስባ ፍጹም ኣይንግዛእን ኣይንቕበልን ስለ ዝበልና እዩ ዘርኢ ናይ ምጥፋእ ኩናት ኣብ ልዕሌና ዝካየድ ዘሎ ኢሎም ነበርቲ ዞባ ደቡብ ትግራይ። መረፃ ከማርፅ እየ ኢላ እያ ትግራይ። 5 ዓመት በፂሑ እዩ፣ መረፃ ልክዕ እዩ ይማረፅ ኢላ እያ። ኣብይ ድማ መረፃ ኣይታካይዲ በይንኺ ኢሉ ዝተን ካልኦት ክልላት ጨቂጡ ልዚኣ ልክጨቅጥ ኣይታማርፅ ኢሉ እዩ። እቲ መረፃ ግን ኣሕና መሪፅና ኢና። ትግራይ ብሙሉእ መሪፁ እዩ። መሪፁ እዩ። ኣሕና ዝኾነና ይሕመቕ ይፀብቕ ከም ዓልቱ ደብረ ጽዮን ኾነና እዩ ኢልና መሪፅና ኢና። እቲ መረፃ ግን ኣይኾን እዩ ኢሉ እዩ ኣብይ ማለት እዩ። እዚ ዝኾነ ግን ትግራይ በይና መሪፃ እያ። ንደብድባ ንጭቐጣ ብዛሕና ኣይኮነቲ። ካብ ክልል ወፂኣ እያ፣ ካብ ሃገር ወፂኣ እያ። ክልላ በይና ኮይና በይና መሪፃ እያ። ካብ ኦሮሞ፣ ካብ ዓዲ ኣምሓራ፣ ካብ ወራጌ፣ ካብ ሶማሌ፣ ካብ ሸውዓተ ሸሞንተ ክልላት በይና መሪፃ እያ ተባሂሉ በቲ ሸውዓተ ሸሞንተ ክልላት ሰራዊተን ይኹን ፖሊሰን ይኹን መንእሰይ ይኹን ሰሜኑ መፂኡ ንትግራይ ክጭፍጭፍ መፂኡ ማለት እዩ። ፋሽስት ሰራዊት ኣብይ ኣሕመድ ባዕዳዊ ወራሪ ሰራዊት ውልቀ መላኺ ኢሳያስ ኣፈወርቅን ግዝኣታዊ ሓድነት ትግራይ መናኒሁ ንምጥፋእ ርስተ መላሽ ብዝብል ዝላደየ ዘይጭበጥ ሕልሚ ተስፋሕፋሕቲ ወረርቲ ሓይልታት ኣምሓራን ህዝቢ ትግራይ ብዲሞክራሲያዊ መንገዲ መረፃ ብምክያዱ በዞም ፋሽስታውያን ወረርቲ ሓይልታት ሰፍ ዘይብል ጉድኣት ዋላ ይብፅሓዮ ዝመረፅናዮ መንግስቲ ናብ ትኽክለኛ ቦትኡ ንምምላስን መሰል ዓርሰ ውሳነ ትግራይን ህዝቢ ትግራይ ንምርግጋፅን ሕዚ እውን ኣብ ከይዲ ጉዕዞ ቃልስና ኣድላይ መስዋእቲ ክንከፍል ድልዋት ኢና ክብሉ ድማ ሕራንኦም ገሊፆም። ኣሕና ለ ዝመረፃ እዚ መረፃና እዩ። በቃ መረፃና እዩ፣ ትክክለኛ መረፃ እዩ። ክልል ኣብ ክልል መጠን ክልል ተተጨቂጡ ደብረ ጽዮን ተጨቂጥና ደብረ ጽዮን ኣይኮን ሃይ ኢልና ናውርድ ባዕልና እምበር መሪፅና ኢና፣ መሪፅና ዝሓደርና ኢና ኢልና ኣብቲ ቃልሲ ግን ተዓወትቲ ምኳንና እቲ መረፃ ደሞ ሃም እንደገና ወይ ደሞ እዚ ቃልሲ እዚ ኣጥፊእና ሃም መረፃ መጠን ወይ ደሞ ሃም ክልል መጠን ኣሕና መንግስትና መንግስትና እዩ። ሕዚ እውን መንግስትና፣ ትማል እውን መንግስትና እዩ። በቃ ሕዚ እውን መንግስትና፣ ትማል እውን መንግስትና። ዝመረፅናዮ ምረፀ ንኻልኣይ መልሓስና ንድሕሪ ንዓፅፎ እዩ። በቃ ኣይንዓፅፊ መንግስትና። በቃ መሪፅና ኢና፣ መሪፅና ኢና። ወላ መፀ ተባሃለ፣ ላተኮሰ ተባሃለ፣ ኣሕና መሪፅና ኢና። በቃ። መሰል ዓርሰ ውሳነ ትግራይን ህዝቢ ትግራይን ሙሉእ ብሙሉእ ውሑስ ንምግባር ይካየድ ኣብ ዘሎ ከቢድን ሓድሽን ፖለቲካዊ መድረኽ መሊእኻ ንምዕዋትን ሓራ ንምውፃእን ድማ ናይ ነፍሲ ወከፍ ዕርዲ ደጀን ህዝብናን ተጋዳላይናን ውፉይነት ወሳኒ ስለ ዝኾነ ቃልስና ንምዕዋት ምእንቲ ህዝብኻ ክቡር መስዋእቲ ካብ ምኽፋል ዝሕብን ጉዳይ የለን ዝበሉ ድማ ሓደ ላዕለዋይ ኣመራርሓ ውድብን መንግስትን ትግራይ ታዕሊሞም ንዝወድኡ መናእሰይ ትግራይ ኣብ ዝመረቕሉ ወቕቲ እዩ። ኩሉ በብዓቕሙ እዩ ዝቃለስ ዘሎ እሞ ኩልና በብዓቕምና ተቓሊስና ፀላእትና ኣብ ዓድና ቀቢርና ኢና ሓርነትና ክነረጋግፅ እንኽእል። ኩሉ ኣብዚ ዘሎ መንእሰይ ናብ ምግዳል ዝወፈረ ምእንተ ፍትሒ፣ ምእንተ ማዕርነት፣ ምእንተ ሓርነት ትግራይ። ፍትሒ፣ ማዕርነት፣ ሓርነት ዝረጋገፅ ድማ ብትምኒት ኣይኮነን፣ ብመስዋእትነት እዩ፣ ብቃልሲ። ስለ ዝኾነ ኣብዚ ዘሎ ሰብ ኩሉ ሓንቲ ሓንቲ ህይወት እዩ። ጠቕላላ ሰብ እውን ሓንቲ ሓንቲ ህይወት ዝሓዘ እዩ። ንህይወቱ ምኽፋል ዝቖረፀ ተጋዳላይ ወይ ሰብ ትሕቲ ህይወት ዝኾኑ ፀገማት ብምሉኦም ምሕላፍ ኣይኸብድዎን። ኣብዚኣ ዘላ ምስጢር ህይወተይ ክኸፍል እየ ኢልካ ህይወት ሓንቲ ግዜ ጥራሕ ትኸፍላ ምዃንካ እያ። ትሕቲ ህይወት ዘለዎ ዋጋታት ግን ሓንቲ ግዜ ጥራሕ ዘይኮነትስ ደጋጊምካ ኢኻ ትኸፍሎ፣ ደጋጊምካ ኢኻ ትኸፍሎ። ሓደ፣ ክልተ፣ ሰለስተ። ሃለዋትናን ድሕንነትናን ብቕልፅምና። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ። ክቡር ዝባና ኮረቻ ዘይስቀሎ፣ ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ፣ ዘይጥወ ብሓይሊ፣ መንገዲ እንትዕቀብ እነሰግሮ ብብልሓት፣ እነሰግሮ ብዓቕሊ። ናብ ካልኦት ዜናታትና ክንሰግር። መንግስቲ ኣሜሪካ ኣብ ልዕሊ ህዝቢ ትግራይ ግፍዕታት ዝፈጸሙ፣ ሰብኣዊ ሓገዝ ናብ ተጠቀምቲ ከይባጻሕ ዝገበሩን እቲ ኣብ ትግራይ ይካየድ ዘሎ ኲናት ብሰላማዊ መገዲ መዕለቢ ከይረክብ ዕንቅፋት ዝፈጠሩን ሰበ ስልጣን ፋሽስቲ ኣብይ ኣሕመድን ውልቀ መላኺ ኢሳያስ ኣፈወርቅን ናብ ኣሜሪካ ከይኣትዉ ቪዛ ከም ዝኸልከለ ኣፍሊጡ ኣሎ። ብዘይካዚ ኣሜሪካ ንኢትዮጵያ ክትህቦ ዝጸንሐት ሓገዝ ቁጠባን ጸጥታን ጠጠው ከም እተብል ዕላዊ ገይራ ኣላ። ኣብዚ ጉዳይ ተወሳኺ ጸብጻብ ኣለና፣ ቀጺሉ ክቐርብ እዩ። መንግስቲ ኣሜሪካ እቲ እናተጋደደ ዝመጸ ኲናት ትግራይን ዘስዓቦ ቅልውላውን ከም ዘተሓሳሰቦ ብምግላጽ፣ ህዝቢ ትግራይ ብግፍዕታት፣ ሰብኣዊ ጥሕሰትን መጥቃዕትታትን ወረርቲ፣ ከምኡ እውን ሰብኣዊ ሓገዝ ንኸይበጽሖ ብዝተገበሮ እገዳታት ኣብ ስቓይ ከም ዘሎ ሓቢሩ። ወተሃደራት ፋሽስት ኣብይ ኣሕመድን ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን፣ ከምኡ እውን ዕጡቓት ተስፋሕፋሕቲ ሓይልታት ኣምሓራን ኣብ ትግራይ ዝፍጽምዎ ዘለዉ ቅትለት፣ ጾታዊ መጥቃዕቲ፣ ንህዝቢ ብኣስገዳድ ካብ መረበቱ ምፍንቓልን ጥሕሰት ሰብኣዊ መሰላትን መጥቃዕትን ብትረት ነቒፋቶ ኣላ። ከምኡ እውን እዞም ሓይልታት ኣብ ትካላት ጥዕና፣ ምንጭታትን መስመራትን ማይ፣ ሆስፒታላት፣ ከምኡ እውን ኣብ ካልኦት ወሃብቲ ግልጋሎት ትካላትን ዝፍጽምዎ ዕንወት ሃገሮም ከም እትኹንን ሚኒስተር ጉዳያት ወጻኢ ኣሜሪካ ኣንቶኒ ብሊንከን ገሊጾም እዮም። ብተወሳኺ ፋሽስት ኣብይ ኣሕመድ ወተሃደራቱ ዝፍጽምዎ ዘለዉ ሰብኣዊ ጥሕሰትን እገዳ ሰብኣዊ ሓገዝን ጠጠው ንኸብሉን ገበነኛታት ድማ ናብ ሕጊ ንክቐርቡን ውልቀ መላኺ ኢሳያስ ኣፈወርቂ ድማ ሰራዊቱ ካብ መሬት ትግራይ ንኽወጽእን ኣንቶኒ ብሊንከን ኣተሓሳሲቦም እዮም። ድሕሪ እዚ ኩሉ መጠንቀቕታ እዩ እምበኣር ኣሜሪካ ኣብ ልዕሊ እቶም ኣብ ትግራይ ጥሕሰታትን መጥቃዕትታትን ዝፍጽሙ፣ ሰብኣዊ ሓገዝ ናብ ተጠቀምቲ ንኸይባጻሕ ዝገብሩ፣ ኣብ ትግራይ ይካየድ ዘሎ ኲናት ሰላማዊ መዕለቢ ንኸይረክብ ዘዕንቅፉን ቅድሚ ሕዚ ኣብ ስልጣን ዝነበሩ፣ ሕዚ እውን ኣብ ስልጣን ዘለዉ ሰበ ስልጣን ፋሽስት ኣብይ ኣሕመድ፣ ውልቀ መላኺ ኢሳያስ ኣፈወርቅን ከምኡ እውን ክልል ኣምሓራን ናብ ኣሜሪካ ንኸይኣትዉ ቪዛ ከም ዝኸልከለት ሚኒስተር ጉዳያት ወጻኢ ኣሜሪካ ኣንቶኒ ብሊንከን ገሊጾም ዘለዉ። ብተወሳኺ እዚ እገዳ ቪዛ ንስድራ ቤት እቶም ሰበ ስልጣን ከም ዝሓውስ ዝሓበሩ ብሊንከን፣ እቶም ቪዛ ኣሜሪካ ዝተኸልከሉ ሓለፍቲ ካብ መዕነዊ ተግባሮም እንተ ደኣ ዘይተዓቂቦም፣ ሃገሮምን ማሕበረሰብ ዓለምን ካብዚ ዝበርትዕ ማዕቐብ ከም ዘንብርሎም ኣጠንቂቖም ኣለዉ። ብዘይካዚ ኣሜሪካ ኣብ ልዕሊ ኢትዮጵያ ሰፊሕ ዝኾነ ቁጠባውን ጸጥታ ተንከፍ ዝኾኑ ማዕቐባትን ከም ዝወሰነት ሚኒስተር ብሊንከን ተዛሪቦም እዮም። በዚ መሰረት ኣሜሪካ ንኢትዮጵያ ብዘይካ ሰብኣዊ ሓገዝ ካልእ ዓይነት ደገፋት ጠጠው ከም ዘበለትን ኣብ ልዕሊ ኤርትራ ኣንቢራቶ ዝጸንሐት ማዕቐብ ድማ ከም እትቕጽለሉን እቶም ሚኒስተር ዕላው ገይሮም እዮም። መንግስቲ ትግራይ ብወገኑ ብቕድሚ ትማሊ ኣብ ዘውፅኦ መግለጺ ህዝብን መንግስትን ትግራይ ሰኔት ኣሜሪካ ኲናት ትግራይ ብሰላም መዕለቢ ንኽረክብ ዘሕለፎ ውሳነ ከም ዝድግፍዎም ኣረጋጊጾም እዮም። ፋሽስቲ ኣብይ ኣሕመድን መላፍንቱን ኣብቱ ሻውዓይ ወርሑ ዘቑፀረ ወራር ተራእዩ ዘይፈልጥ ግፍዕታት ኣብ ልዕሊ ህዝብና ህዝቢ ትግራይ እናፈፀሙ መፂኦምን ይፍፅሙን ኣለዉ። በዚ መዳይ ኣብ ወረዳ ደጉዓ ተንቤን ከተማ ሃገረ ሰላም ዝተፈፀመ ግፍዒ ኣብ ህዝብና ናይ ዝወረደ ዓፀባን መከራን መርአያ እዩ። ኣብዚ ጉዳይ ዝተዋደደ ጸብጻብ ኣለና፣ ከም ዝስዕብ ክቐርብ እዩ። ኣብ ልዕሊ ህዝብና ህዝቢ ትግራይ ካብ ዝተፈጸሙ ግፍዕታት ሓደ ኣብ ማእኸላይ ዞባ ትግራይ ከተማ ሃገረ ሰላም ባዕዳዊ ሰራዊት ውልቀ መላኺ ኢሳያስ ንሓንቲ ትግራዊት ጎርዞ ይዕምፁ ኣለዉ። እዚ ዝረኣየ ሓዋ በጃኹም ግደፍዋ ክብል ተማሕፀኖም። እቶም ኣራዊት ሰራዊት ግን ንዕኡ ቀቲሎም ንሓፍቱ እውን ዓሚፆማ። እውን ተቐቲሉ እዩ። ሓፍትና ነይራ እናተደፈረት፣ እናደፈርዋ ረኺቦምዋ ማለት እዩ። ብምንታይ ኢልዎም? ያው ብቲ ድሕሪ ዓሚዎም ማለት እዩ። ኤሌክትራዊ ነይሮም ክደፍርዋ ከለዉ እዛ ሓፍቲ ማለት እዩ። እና ብምንታይ ኢሎም ከሎ ቀቲሎም እዛ ዓብዪ ሓውና ኣኮና እዩ። ወረርቲ ሓይልታት ባዕዳዊ ውልቀ መላኺ ኢሳያስን ፋሽስት ኣብይን ኣብ ህይወትን ትካላትን ትግራይ ከቢድ ግፍዒ እዮም ፈጺሞም። በቲ ጅግና ሰራዊት ምክልኻል ትግራይ ካብ ግዘ ናብ ግዘ እናተዳዓኾ ዝመጽእ ዘሎ ጸላኢ ኣብ ከተማ ሃገረ ሰላም ጥራሕ 150 ከቢድ መሳርሒ ከም ዘዝነበ ምንጭታትና ሓቢሮም። ካብቶም 150 ከቢድ መሳርሒ 30 ከበድቲ መሳርሕታት ትኹረቶም ኣብ መንበሪ ኣባይቲ እዩ ነይሩ። በዚ ምኽንያት ድማ ብርክት ዝበሉ ንጹሃን ተጋሩ ሞይቶም፣ ብዙሓት ድማ ቆሲሎም። ኣብ ከተማ ሃገረ ሰላም ብቻ ልዕሊ 150 ከበድቲ መሳርሕታት እዮም ዓሪፎም። ኣብ ከተማ ሃገረ ሰላም ብቻ ማለት እዩ። ያው ካብዚ ክንርኢ ከለና እቶም ልዕሊ 30 ዝኾኑ ኣብ ኣባይቲ ኣብ መኖርያታት እዮም ዓሪፎም። ስለዚ፣ እቶም ኣብ መኖርያ ዝዓረፉ ሙሉእ ብሙሉእ ዝተሃረሙ ገዛውቲ ኣለዉ። ብኡ ኣንጻር እውን ንእሽተይ ምፍጣር ዝሃረሞም ኣለዉ ማለት እዩ። ትምህርቲ ቤታት እውን፣ ሙሉእ ቀዳማይ ብርኪ ቤት ትምህርቲ ሃገረ ሰላም ዝበሃል ኣሎ። ጭራሽ ምንም ዓይነት ንብረት ኣይትረኽቡሉን። ያው እውን ልዕሊ ሽዱሽተ ክላሳት፣ መምሃሪ ክላሳት እውን ሓደ ኣዳራሽ ሓዊሱ ሙሉእ ብሙሉእ ዓንዮም እዮም። እቲ ካልኣይ ሃይ ስኩል ወይ ከዓ ካልኣይ ብርኪ ቤት ትምህርቲ ሃገረ ሰላም እውን ኣሎ። ንሱ እውን ናይ ICT ክላሳት ዝነበሩ ማተርያላት ብምልኦም ዳርጋ ተሰሪቖም እዮም ሙሉእ ብሙሉእ። ወናብርቲ እውን፣ ወናብር እውን ዝተሰወረ ኣሎ። እዚ ክኾን ዝኸኣለ፣ ካብቲ ከቢድ መሳርሒ ሓሊፉ እቶም ወረርቲ ሓይልታት ኣብኡ ድፋዕ ሰሪሖም ስለ ዝነበሩ እዩ። ዘርኢ ትግራዋይ ንምጽናት ዝመጹ ጸላእቲ ትምህርቲ ቤታት፣ ማእኸላት ሕክምናን ካልኦት ትካላትን ኾነ ኢሎም ንኸዓንዋ ገይሮመን እዮም። ብገበርቲ ሰናይ ትካላት ንህዝብና ዝመጸ ሰብኣዊ ሓገዝ እውን ዘሚቶሞ እዮም። ኣብ ከተማ ሃገረ ሰላም እውን እቶም ብብልጽግና ዝተሓረዩ ኣመራርሓታት ገበርቲ ሰናይ ትካላት ዝመጸ እኽሊ ንህዝቢ ተባሂሉ ዝመጸ ንውልቀ ረብሐኦም ዘውዕልሉ መንገድታት ነይሩ እዩ ማለት እዩ። ብጣዕሚ ብዙሕ ዘረፋታት እዮም ኣካይዱ። በቃ እዚ ዘይበሃል እኽሊ ሓደ ሰብ ልዕሊ 60 ኩንታል፣ 70 ኩንታል እዮም እናተጠቐሙ ልዕሊ 500,000 ገለመለ እዮም በቃ ብግሊ ስኢኻ ብዙሓት ዝኾኑ ኣመራርሓታት ከምኡ እዮም እናተጠቐሙ ነይሮም ማለት እዩ። ኣብ ከተማ ሃገረ ሰላም ዝርከብ መራኸቢ ቴሌኮሙኒኬሽን ዝኾነ መሳርሒ ስለ ዝዘመትዎ ኣብ ሃገረ ሰላም ርክብ ወይ ድማ ኔትወርክ ክጠፍእ ምኽንያት ኮይኑ እዩ። ኣብ ካልኦት ከባቢታት ትግራይ ዋላ ኔትወርክ እናተኸፈተ ኣብዚ ኣብ ሃገረ ሰላም ግን ብሰንኪ እቶም ወረርቲ ሓይሊ ሻዕብያ ብዝሰረቕዎ ሰርቨር፣ ናይዚ ኔትወርክ ሰርቨር ስለ ዝሰረቕዎ፣ ማለት ኣቕሓ ክጎድልዎ ስለ ዘሎ እስካዕ ከዚ ሰሪሑ ኣይፈልጥን ማለት እዩ። ትግራይ ብታሪኻ ብውሽጣዊ ዓቕማን ብጀጋኑን ደቃን እያ ሉዓላውነታን ህልውናኣን ዘረጋገጸትን ተረጋግጽን ዘላ። ሕዚ እውን ጸላእትና ንምሕንሻሽ ኩለ መዳያዊ ቃልሲ ምክያድ እንኮ መማረጺ እዩ ይብሉ ርእይቶም ዝሃቡና ነበርቲ ከተማ ሃገረ ሰላም። ህዝብና ምስቶም ዝቃለሱ ኣለዉ፣ ምስቶም ዝኳሽሑ ኣለዉ፣ ደጀን ሰራዊትና ኮይኑ ሕጂ እውን እናገልገለ እዩ። ንቐጻሊ እውን ከምኡ ከም ዝኾነ እዩ ዘሎ ተርእዮታት። ሕዚ እውን ጸኒሑ እዩ፣ ሕጂ እውን ብጣዕሚ ተጠናኺሩ እናቐጸለ እዩ ዝርከብ። እቲ ዕድመ ጸላእትና ንምሕጻር፣ ያው ናይ ኩሉ ትግራይ ግደ ስለ ዝኾነ፣ ብኩለ መዳይ ቃልሲ ክሕየል ይግባእ። ቃልሲ ብሓንቲ ብቻ በረኻ ከይድካ ወይ ከዓ ኣብ ከተማ ጥራሕ ኮፍ ኢልካ ጥራሕ ኣይኮነን ቃልሲ። ቃልሲ ብኩለ መዳይ ክታኾስ ዝኽእል ወሪዱ በረኻ ክታኾስ ካብ ዝኽእሉ ደጀን ህዝቢ ደጀን ተቓላሳይ ኮይኑ ክብል ኣብዚ ኣብ ከተማና ዝተፈናቐልቲ ኣለዉ። ንዓቶም ምሕጋዝ እውን ሓደ ወሳናይ ቃልሲ ስለ ዝኾነ ብኩለ መዳይ ንክቃለስ ኣብኡ ዘለኹ እውን ጻውዒት የቕርብ። ኣብ መወዳእታ፣ ፋሽስቲ ኣብይ ኣሕመድን ውልቀ መላኺ ኢሳያስ ኣፈወርቅን ኣብ ልዕሊ ተጋሩ ዝፈጸምዎ መጥቃዕቲ ኬሚካል ደ ቴሌግራፍ ዝተባህለ መራኸቢ ሓፋሽ ብሰንበት ምሸት ካብ ዘቃልሖ ጀሚሩ ካልኦት ሚድያታት እውን ብዛዕባ እቲ ጉዳይ እናጸብጸባ እየን። ፋሽስቲ ኣብይ ኣሕመድን ውልቀ መላኺ ኢሳያስ ኣፈወርቅን ዝፈጸምዎ መጥቃዕቲ ኬሚካል ትግራይ ንምዕናው ዝዓለመ እዩ ክብል ጋዜጣ ኣይሪሽ ኢንዲፐንደንት ጸብጺቡ ኣሎ። ግዳያት እዚ መጥቃዕቲ ዝኾኑ ቅሳነት ገብረ ሚካኤልን የማነ ወልደ ሚካኤልን ኣብ ከተማ መቐለ ኣብ ዝርከብ ሆስፒታል ሕክምና እናተገብረሎም ከም ዝርከቡን ኣካላቶም ሙሉእ ንሙሉእ ከም ዝተቓጸለን ዩኬ ታይም ኒውስ ዝተባህለ ማዕኸን ዜና ሃገር እንግሊዝ ሓቢሩ ኣሎ። ኣብ ኤሽያ፣ ኣውሮፓ፣ ኣሜሪካን ኣፍሪካን ዝርከቡ ዝተፈላለዩ ሚድያታት ብዛዕባ እቲ ፋሽስቲ ኣብይን ውልቀ መላኺ ኢሳያስ ኣፈወርቅን ዝፈጸምዎ መጥቃዕቲ ኬሚካል ኣመልኪተን ጸብጻባት እናቕረባ ይርከባ። እምበኣርከ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዛዕባታት ኣብዚ ወዲእና ኣለና። ኣብ ካልኦት ተመሳሳልቲ ዛዕባታት ተመሊስና ክንጋነ ኢና። ክሳብ ሽዑ ሰላም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር።